ሰላም ክብራት ተኸታተልትና ናብ ላይፍ ቻነል እንኳዕ ብድሓን መጻኹም ንሎም ድማ ደቂ ተባዕትዮ ዝገብሮ ደቂ ኣንስትዮ ብጣዕሚ ዝጸልኦ ነገር እንታይ እዩ ዝብል ነገራት ሓደ ብሓደ ክንዝርዝር ኢና ደቀቕቲ ነገራት ከይተፈለጠካ ትገብሮም ንኣፍቃሪትካ ብጣዕሚ ዝቆጥዕዋ ነገራት ካብ ሕፅረት ክንዛበ ሸለልትነት ካብ ዘይምፍላጥ ክኸውን ይኽእል እዩ እንገብሮም ነገራት እንታይ እዮም ሓደ ብሓደ ክንዝርዝር ኢና እዞም ነገራት ምስ እንገብር ዘለካ ርክብ ድማኒ ክበትኩ ዝኽእሉ ዘለካ ርክብ ከባላሽውልካ ዝኽእሉ እዮም ትገብሮ ዘይብልካ ነገር እንታይ እዩ ቀዳማይ ብዛዕባ ናይ ቀደም ኣፍቃሪትካ ኣምፂኻ ምዕላል ንኣፍቃሪትካ ብዛዕባ ናይ ቀደም ኣፍቃሪትካ ኣርእስቲ ኣምፂኻ ምዕላል ነዛ ኣፍቃሪትካ ብዙሕ ኣሉታዊ ፅልዋ እዩ ዘሎ እዚ ድማ ምስ ናይ ቀደም ኣፍቃሪትካ ክትፈትሖ ትደሊ ጉዳይ ከም ዘለካ ዘይተዓፅዋ ኣጀንዳ ከም ዘለካ ገይራ ክትሓስብ ትገብር ኣለኻ ደቂ ኣንስትዮ ድማ ናይ ኣእምሮ ሰላም ዝህበን ይደልያ ሓደ ናይ ሕሉፍ ምስ ናይ ቀደም ኣፍቃሪትካ ዝነበረ ዕላል ናብ ናይ ሕዚ ኣፍቃሪትካ ምዝራብ ደሞ ብዛዕባ ቃላትካ ተግባርካ ኣብ ሰባት ዘብፅሖ ጉድኣት ካብ ዘይምግንዛብ እዩ እዚ ድማ ነዚ ኣፍቃሪትካ ምስ ናይ ቀደም ኣፍቃሪትካ ከም ተወዳደራ ዘለካ ኮይኑ ክስማዕ ይገብር እዚ ድማ መሳኻ ምቾት ንኸይስማዕ ዝገብርን ዘይግባእን እዩ ኩሉ ግዜ ናይ ቀደም ኣፍቃሪትካ ብዛዕባ ናይ ቀደም ኣፍቃሪትካ ዛዕባ ዕላልኩም ምግባር ማለት ናብ ዕላልካ ሰይጣናዊ መንፈስ ምዕዳም ማለት እዩ ስለዚ ብዛዕባ ናይ ቀደም ኣፍቃሪትካ ዝምልከት ዛዕባ ኣይትኽፈት ብኻልኣይ ደረጃ ደቂ ተባዕትዮ ዝገብርዎ ደቂ ኣንስትዮ ብጣዕሚ ዝፀልኦ ነገር ደሞ እንታይ እዩ ኣብ ዕላልኩም እኹል ኣቓልቦ ዘይምሃብ ንበል ምስ ኣፍቃሪትካ ቆፀሮ ተረኸብኩም ንሳ ዝገርም ደስ ዝብል ዛንታታት ትነግረካ ኣላ ንስኻ ግን ምስ ሞባይልካ ትፃወት ደጋጊምካ ሞባይልካ እናልዕልካ ኣዒንትኻ ትተኺልካ ገዛዕ ምዛዕ ትጠባብቕ ኣብ ቆፅራ መዓልቲ ዕላል ገዲፍካ ደጋጊምካ ሞባይልካ መኽፋት ሞባይል ምርኣይ ኣብቲ ዕላል ብሙሉእ ሓሰብካ ከምዘየለኻ የመላኽት እዚ ዘመላኽት ኣብ ሞባይልካ ዘላ ሓድሽ ነገር ካብታ ምሳኻ ዘላ ሰብ ብላዕሊ የገድሰኒ ወይ ይምስጠኒ ዝብል መልእኽቲ ይህልዎ እዚ ድማ ንዓ ብዙሕ ክትፈልጣ ድሌት ከም ዘይብልካ ወይ እውን ነዚ ሂባትካ ዘላ ግዜ ብምርኻብኩም ምንም ሓድሽ ነገር ከም ዘይስማዓካ የመላኽት ምስ ሰብ ገጽ ንገጽ ተዋሂብካ እናዕለልካ እቲ ሰብ ምሳኻ ክዕልል ክዘናጋዕ እናደለየ ሞባይልካ ምጥቕጣቕ ነቲ ሰብ ክብሪ ዘይምሃብ እዩ ኣብ መዓልቲ ቆፀርኻ ኣብ እትራኸበሉ ምስ ኣፍቃሪትካ ክትገብሩ ዝግባእ ርክብኩም ምትእስሳርኩም ምጥንኻር ንዓኣ ዘለካ ክብሪ ምርኣይ ተዛእየለ ብተደጋጋሚ ብሞባይልካ ትምሰጥ እንተደኣ ኮንካ ግን ነቲ ርክብኩም ከተኣጓጉለኩም ንጉዕዞኹም ከዓንቅፈኩም እዩ ንሳ እተሓስቦ ደሞ ንደቂቃ ሞባይል ገዲፉ ከዓለኒ ከዘናግዐኒ ዘይከኣለ ኣነ ከመይ ንዕኡ ጠቓሚት ከመይ ንዕኡ ኣገዳሲት ክኸውን ይኽእል ዝብል እዩ ኣብ ማዕፀራኹም ምስ ጠንካራ ምትእስሳር ትፈጥረሉ ዘይርሳዕ ዝኽሪ ትፈጥረሉ እዩ ሓሳበይ ተረዲእኩም ይኸውን ይኹን እምበር ብሞባይልካ እንድሕር ኣቓልቦኻ ትሰሓብ ኮንካ ልባዊ ሰሓቕ ቁም ነገር ዘለዎ ዕላል መርኣይ ዝበሃል የለን ሞባይልካ ኣብቲ ዘድልየካ ዛዕባ ንኸይተተኮረ ኣብቲ ዝጠቕመካ ሓሳብ ንኸይትኸውን ይገብረካ ስለዚ ምስ ኣፍቃሪትካ እንድሕር ሃልይኻ ኣብ ጎንኻ ምህላዋ ዋጋ ሂብካ ቅድሚያ ሃባ ንመጻኢኹም ቅድሚያ ሃቦ ሞባይልካ ምግዳፍ መቕማጥ ንኣፍቃሪትካ እትህባ ዋጋ ብልቢ ትግደሰላ ነቲ ትሕልፍዎ ዘለኹም ግዜ ድማ ዋጋ ከም እትህቦ የመላኽት ስለዚ ኣብ እትዕልለሉ ኣብ ሞባይልካ ይኹን ካልእ ሓሳብካ ካብ ዝኸፋፈለካ ነገራት ተቆጠብ ብሳልሳይ ደረጃ ደቂ ተባዕትዮ ዝገብርዎ ስሕተት ደቂ ኣንስትዮ ዝፀልኦ ነገር ደሞ እንታይ እዩ በይንኻ መድረኽ መሓዝ ንዓይ ጥራሕ ስምዕን ምባል በይንኻ ክትዛረብ ምድላይ ከተዋግዖ ከለኹም ንዓኻ ጥራሕ ክትሰምዐካ እንድሕር ትፅበ ኣፍካ ብዝሃበካ ስቕ ኢልካ ትዛረብ ዕድል ዘይትህባ እንተኾንካ ብዛዕባኣ ዘይትግደስ ብዛዕባኣ ክትፈልጥ ዘይትደሊ ከም ዝኾንካ እዩ እዚ ድማ ንዓይ ጥራሕ ባህልነት ስሳዕ እዩ ንኽልቲኹም ማዕረ ዕድል ኣብ ክንዲ ምፍጣር ካብ ፀወታ ወፃእ እንድሕር ጌርካያ ዕላል ክበሃል ኣይከኣልን ዕላል ኮይኑ ማዕረ ዕድል ምስ ዘሉ ጓል ኣንስተይቲ ድማ ሓሳባ ክብሪ ዋጋ ክወሃቦ ትደልያ ኣድናቖት ትደሊ እንድሕር እዚ ዕድል ዘይትህባ ኮንካ ድማ ንዘረባኣ ከም ዘይትግደስ ኮይኑ ክስማዓ ትገብራ በይንኻ እንድሕር ትዛረብ ድማ ካብኣ ክትረኽቦ ክትምሃሮ ዝነበረካ የምልጠካ ኣሎ ብቑዕ ውፅኢታዊ ዝበሃል ዕላል ድማ ሂብካ ምቕባል እዩ ምድማፅ ድማ ኣብ ዕላልኩም እቲ ወሳኒ ኣብ መንጎኹም ዝፈጥሮ ምትእስሳር እቲ ዝዓበየ ተዳምፃ ኣለኻ ማለት ድማ ንዓኣ ትህቦ ክብሪ እውን እዩ ዘመላኽት ራብዓይ ብኣሉታ ዝተመልአ ኣተሓሳስባ ዘለዎ ወዲ ኩሉ ግዜ ምስ ተንፀርፅር ዓርሱ ይኹን ካልኦት ሰባት ዝወቅስ ንነገራት ብኣሉታ ዘርኢ ንነገራት ኣይኸውንን እዩ ዝብል መንፈስ ዘለዎ ማንም ሰብ ሓቢርዎ ክኸውን ኣይደልን ስለዚ ምስ ኣፍቃሪትካ ክትራኸብ ከለኻ ደስ ዝብሉ ዘዘናግዑ ነገራት ተስፋ ዘስንቑ ዕላላት ዓለ ሰባት ልቦም ናብ ዘዘናግዖም ካብ ዘለዎ ድብርቲ ዘውፅኦም
ናብ ተስፋ ዘስንቆም እዮም ዝሰሉ። ስለዚ ንስኻ ነገራት ብኣወንታ ትምልከት። ኣብ ነብስኻ ምትእማን ዘለካ ሰብ ኮይንካ ተስፋ ኣወንታ ነገራት ኣርእያ እምበኣር ክቡራት ተኸታተልቲ ንሎሚ ዝነበረና መደብ እዚ ይመስል። ዝቕፅል መዓልቲ ብኻልእ መደብ ክሳብ ንራኸብ ሰሰናይ ንዓኹም ንላብ ላይፍ ቻነል ሰብስክራይብ ላይክ ሼር ምባል ኣይትረስዑ።